እዚ ሰላምታና ተቐበሉ። ፈነውና ምክትታል ትርከቡ ዝኽርኩም ተዓዘብትና ከመይ ትውዕሉ? ሎሚ ሓሙስ 14 መጋቢት ፍርቂ መዓልትን ፈረቓን ዝተዳለዉ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዱ እየ። ንምክትታልኩም ብኽብሪ እናዓደምኩ ፈለማ ኣርእስተ ዜና። ኣዛዚ ሓይሊ ባሕሪ ኤርትራ ሜጀር ጀነራል ሕመድ ካሪካሪ ብሕማም ተሰዊኡ። ሃገራዊ መልቀቕ ፈተና 12 ክፍሊ ካብ 18 ክሳብ 25 መጋቢት ክካየድ እዩ። ኣብ ንኡስ ዞባ ተሰነይ ስፖርታውን ባህላውን ቅነ ተምሃሮ ተኻይዱ። እስራኤል ኣብ ራፋሕ ተዓቒቦም ዘለዉ ኣስታት 1.5 ሚልዮን ፍልስጤማውያን ናብ ካልእ ክፋል ቃዛ ከም እተግዕዞም ኣፍሊጣ። ሩስያ ምስ ፊንላንድ ኣብ ዘዳውባ ከባቢታት ሰራዊትን ከበድቲ ኣጽዋርን ከም እተዋፍር ሓቢራ። ኤውሮፓዊ ሕብረት ንዩክሬን ልዕሊ 5 ቢልዮን ዩሮ ዝግመት ተወሳኺ ወታደራዊ ደገፍ ከም ዝገብር ገሊጹ። ዝርዝር ዜና። ኣዛዚ ሓይሊ ባሕሪ ኤርትራ ሜጀር ጀነራል ሕመድ መሓመድ ካሪካሪ ትማሊ 13 መጋቢት ኣብ መበል 73 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ ሚያዝያ 1969 ናብ ተጋድሎ ሓርነት ኤርትራ ዝተጸንበረ፣ ኣብ ወርሒ ጉንበት 1970 ድማ ምስ ምውላድ ህዝባዊ ሓይልታት ሓርነት ኤርትራ ካብቶም ቀዳሞት መስረትቲ ዝኾነ ተጋዳላይ ሕመድ ካሪካሪ ኣብ እዋን ሓርነታዊ ቃልሲ ኣብ ተዋጋኢ ሰራዊትን ክፍሊ ኤምዳድን ምስ ዝተፈላለዩ ጽፍሕታት ሓላፍነት ኣዛዚ ባሕርያ፣ ከምኡውን ብደረጃ ኣባል ማእከላይ ሽማግለ ህዝባዊ ግንባር ሓርነት ኤርትራ ዝተቓለሰን ዝመርሐን ሓርበኛ እዩ። ድሕሪ ናጽነት ድማ ሜጀር ጀነራል ሕመድ ካሪካሪ መሓዳሪ ውራጃ ደንካልያ፣ ኣዛዚ ሓይሊ ባሕሪ ኤርትራ፣ ኣዛዚ እዚ ምብራቕ፣ ከምኡ እውን ኣዋሃዲ ግንባር መኸተ ልምዓት ምብራቕ ብምዃን ክሳብ ዕለተ መስዋእቱ ንህዝቡን ሃገሩን ብብቕዓትን ተወፋይነትን ኣገልጊሉ። ሜጀር ጀነራል ሕመድ መሓመድ ካሪካሪ በዓል ሓዳርን ኣቦ ኣርባዕተ ውሉዳትን እዩ። ስነ ስርዓት ቀብሩ ድማ ጽባሕ ዓርቢ ሰዓት 10 ቅድሚ ቀትሪ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። በዚ ኣጋጣሚ ሚኒስትሪ ምክልኻልን ሓይሊ ባሕሪ ኤርትራን ብመስዋእቲ ሜጀር ጀነራል ሕመድ መሓመድ ካሪካሪ ዝተሰምዖም መሪር ሓዘን እናገለጹ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነዩ። ናብ ካልእ ዜና ምስ ንሰግር፣ ሃገራዊ መልቀቕ ፈተና ካልኣይ ደረጃ ዝመጽእ ሰኑይ 18 መጋቢት ኣብ ውሽጢ ሃገርን ኣብ ስዑድያን ብጠቕላላ ኣብ 28 ነቑጣታት ክካየድ እዩ። ወኪል ኤሪና ዮናታን ዕብዮ መልክዕ ጸብጻብ ዘዳለዎ ትሕዝቶ ተስፋልደት መብራህቱ ከቕርቦ እዩ። ሃገራዊ መልቀቒ ፈተና ካልኣይ ደረጃ ካብ 18 ክሳብ 25 መጋቢት ክካየድ ምዃኑ ኣብ ሃገራዊ ኢንስቲትዩት ላዕለዋይ ትምህርትን ምርምርን ዳይሬክተር ማእከል ምዘናን ግምገማን ዶክተር ብስራት ገብሩ ሓቢራ። ምስ ኤሪና ኣብ ዘካየደቶ ቃለ መሕተት ዶክተር ብስራት ናይ ሎሚ ዓመት ሃገራዊ መልቀቒ ፈተና ኣብ መላእ ሃገር ከምኡውን ኣብ ሪያድን ጅዳን ስዑዲ ዓረብ ብጠቕላላ ኣብ 28 ነቑጣታት ብ12 ዓውድታት ትምህርቲ ከም ዝወሃብ ገሊጻ። ሎምዘበን እቲ ፈተና ካብ መጋቢት 18 ክሳብ 25 ክካየድ እዩ። እቲ ዝካየደሉ ቦታታት ከኣ ኣብ ውሽጢ ሃገር ኣብ 26 ነቑጣታት ኮይኑ፣ ኣብ ወጻኢ ከኣ ኣብ ክልተ፣ ኣብ ጅዳን ኣብ ሪያድን ክወሃብ እዩ። እቲ ፈተና ኣብ 12 ዓይነት ዓውደ ትምህርቲ እዩ ዝወሃብ። ናይ ሳይንስ ተምሃሮን ናይ ኣርትስ ተምሃሮን ዝወስድዎ በበይኑ ዓይነት ትምህርቲ ኣሎ። ብሓንሳብ ኮይኖም ዝወስድዎ ከኣ ኣሎ። ኢንግሊሽን ማትስን ኩሎም ተምሃሮ እዮም ዝወስድዎ። እቲ ካልእ ኩሎም ተምሃሮ ክወስድዎ ዝኽእሉ ከኣ ጀነራል ኖውሌጅ ንብሎ ዓውደ ትምህርቲ ኣሎ። እሱ ከኣ ከከም ድልየቶም ይወስድዎ ማለት እዩ። ጠቕላላ ቁጽሪ ተፈተንቲ 30,779 ከም ዝኾነ፣ 50 ሚእታዊት ካብኦም ድማ ደቂ ኣንስትዮ ምዃነን ጠቒሳ ድማ፣ ቁጽሪ ተሳተፍቲ ካብ ናይ ዝሓለፈ ዓመት ብ45 ሚእታዊት ወሰኽ ከም ዘርኣየ ኣብሪሃ። ካብ ተፈተንቲ እቶም 60 ሚእታዊት ኣብ ሳዋ ስሩዕ ኣካዳሚያዊ ትምህርቲ ክከታተሉ ዝጸንሑ ተምሃሮ ቤት ትምህርቲ ዋርሳይ ይከኣሎን ኣብያተ ትምህርቲ ቴክኒክን ከም ዝኾኑ፣ እቶም 40 ሚእታዊት ድማ ዳግማይ ዝፍተኑ ኣባላት ሓይልታት ምክልኻልን ካልኦትን ምዃኖም ዶክተር ብስራት ብተወሳኺ ኣነጺራ። ኣብዚ ናይ 2024 ፈተና እቶም ጠቕላላ ተምሃሮ 31,779 ተምሃሮ ክፍተኑ እዮም። ካብኦም 15,410 ማለት 50 ሚእታዊት ናይቶም ተምሃሮ ከኣ ደቂ ኣንስትዮ እየን። 18,492 ኣብ ስሩዕ ኣብያተ ቤት ትምህርቲ ዝመሃሩ ዝነበሩ ተምሃሮ እዮም። እቲ ዝበዝሐ ክፋል ኣብ ቤት ትምህርቲ ዋርሳይ ይከኣሎ ሳዋ እዮም ዘለዉ። እቶም ካልኦት ተምሃሮ ካብ ዝተፈላለያ ናይ ቴክኒካል ኤንድ ኣግሮ ቴክኒካል ቤት ትምህርትታት ኣለዋ። ናይ ምሸታዊ ቤት ትምህርቲ፣ ናይ ትምህርቲ ንዓበይቲ፣ ከም ኣብ ኣፍዓበት፣ ኣብ ጻብራ፣ ኣብ ማይ ህመት ዘለዋ ተምሃሮ ኣለዋ። ደቂ ኣንስትዮ እየን ዝበዝሓ። ኣብ ሰምበል ቤት ማእሰርቲ እውን ሓደ ነቑጣ ኣለና፣ ንእሱራት ማለት እዩ። ከምኡ እውን እቶም 175 ካብቶም ሬጉላር ተምሃሮ ወይ ከዓ ስሩዕ ተምሃሮ ከዓኒ ኣብ ጅዳን ኣብ ሪያድን እዮም ዘለዉ ማለት እዩ። ኣብ ዝሓለፈ ዓመት ኣብ 2023 ዝነበረ ቁፅሪ ተፈተንቲ 14,395 እዩ። ሎም ዘበን ከምዚ ክጠቕሶ ዝፀናሕኩ 31,779 እዩ። እቲ ቁፅሪ ተፈተንቲ ብ45 ሚእታዊት እዩ ወሲኹ ዘሎ። መወሰኺኡ ምኽንያት ከዓኒ ኣብዚ ፍሉይ ዝገብሮ ናይ ሎም ዘበን ከዓ ካብቲ ናይ ካልእ ዓመታት ማለት እዩ፣ እቲ ቁፅሪ ናይ ዳግማይ ተፈተንቲ ብ40 ሚእታዊት ምውሳኹ፣ ብ40 ሚእታዊት ካብቶም ተፈተንቲ ዳግማይ ተፈተንቲ እዮም ማለት 12,287 ተምሃሮ ዳግማይ ተፈተንቲ ኮይኖም ኣብ ሰራዊት ይኹን ኣብ ካልኦት ሚኒስትርታት ዳግማይ ንክፍተኑ ዝተመዝገቡ ተምሃሮን ናይ 34፣ 35 ዙርያ ዕድል ተዋሂብዎም ዳግማይ ንክፍተኑ ዝፍተኑ ዘለዉ ተምሃሮን እዩ። ስለዚ ሎሚ ዓመት መደብ ትምህርቲ ንዓበይቲ ክከታተላ ዝጸንሓ 60 ደቂ ኣንስትዮ ኣብ ኣፍዓበት፣ ጻብራን እማህሚመን፣ 175 ዜጋታት ኣብ ጅዳን ሪያድን፣ 31 ድማ ኣብ ቤት ማእሰርትን ተሃድሶን ሰምበል ከም ዝፍተኑ ክፍለጥ ተኻኢሉ ኣሎ። ዳይሬክተር ማእከል ምዘናን ግምገማን ዶክተር ብስራት ገብሩ ኣብ መወዳእታ ተፈተንቲ ፈተና ተጀሚሩ ክሳብ ዝዛዘም ረጊኦም ኣብ ፍልጠቶም ተመርኲሶም ብቕንዕና ክሰርሑ ተላብያ። ካብ ከተማ ድባርዋ ንሸነኽ ምዕራብ 15 ኪሎ ሜትር ርሒቓ ኣብ ትርከብ ልዕሊ 200 ነበርቲ ዘለዋን ዓዲ ናህባይ ኣገልግሎት መጓዓዝያ ሓራትን ኤሌክትሪክን ረኺባ። ብ10 መጋቢት ኣብ ዝተኻየደ ስነ ስርዓት ኣመሓዳሪ እቲ ንኡስ ዞባ ኣቶ ፍረወንጌል ተኽለሃይማኖት ኣብ ዘስምዖ ቃል፣ ማሕበራዊ ኣገልግሎታት ክሳብ ዝረሓቐ ከባቢታት ንምውዳድ ክካየድ ዝጸንሐ ጻዕሪ ዓድታት ብጽርግያ ክራኸባ ከለዋ ልዕሊ 50 ሚእታዊት ድማ ኣገልግሎት ኤሌክትሪክ ከም ዝተዋደደለን ገሊጹ። ኣብ መወዳእታ ነቲ ኣገልግሎታት ኣብ ምውዳድ ንዝጸዓሩ ናይ ምስጋና ወረቐት ምስክር ተዓዲሉ። ብተመሳሳሊ ነበርቲ ዓዲ ገደለ ንኡስ ዞባ ደቀምሓረ ኣገልግሎት ኤሌክትሪክ ተዋዲዱሎም። ብ7 መጋቢት ኣብ ዝተኻየደ ስነ ስርዓት ኣብ ኮርፖሬሽን ኤሌክትሪክ ኤርትራ ሓላፊ ምዝርጋሕ መስመራት ኢንጂነር ሄኖክ ኣሚነ ብዘስምዖ ቃል፣ እቲ ብነበርቲ ዓዲ ገደለ ዝተበገሰን ኣስታት 4 ሚልዮን ናቕፋ ወጻኢ ዝተገብረሉን ፕሮጀክት ንኽዛዘም ኣስታት 10 ኣዋርሕ ከም ዝወሰደ ጠቒሱ፣ ድሮ 156 ቆጸርቲ ከም ተዓደለ ሓቢሩ። ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ ብወገኑ፣ ህዝቢ ዓዲ ገደለ ረኺብዎ ንዘሎ ኣገልግሎት ኤሌክትሪክ ንምዕባሊኡን ምዕባለ ከባቢኡን ብግቡእ ክጥቀመሉን ብርሰት ኣግራብ ከወግድን ተላብዩ። ኣካያዲ ስራሕቲ ንኡስ ዞባ ኣቶ ግርማይ እሴትን ኣመሓዳሪ ምምሕዳር ከባቢ ሓሬና ገደለ ኣቶ ሳህለ ኢሳቕን ድማ፣ እቲ ተበግሶ ንኻልኦት ዓድታት ኣብነት ከም ዝኾነ ኣረዲኦም። ዓዲ ገደለ ካብ ከተማ ደቀምሓረ ኣስታት 18 ኪሎ ሜትር ርሒቓ ትርከብ ኮይና፣ ልዕሊ 1150 ተቐማጦ ኣለዋ። ኣብ ንኡስ ዞባ ዳህላክ ምትሕብባር ጨንፈር ሚኒስትሪ ዕዮን ማሕበራዊ ድሕነትን ምምሕዳር እቲ ንኡስ ዞባን ብጃልባ ዝተጣየሱ ወገናት ኣብ መነባብሮኦም ዘተባብዕ ለውጢ ከም ዘምጽኡ ተሓቢሩ። ሓላፊ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብቲ ንኡስ ዞባ ኣቶ ሓሰን ዓሊ ንኤሪና ኣብ ዝሃቦ ሓበሬታ፣ ቅድሚ ሕጂ ብጥሪትን ካልእን ዝተኻየደ ናይ ምጥያስ መደባት ውጽኢታዊ ከም ዘይነበረ ብምጥቃስ፣ ኣብ 2019 ነቲ ጸገም ንምፍታሕ ብዝተገበረ መጽናዕቲ፣ ኣብ ከባቢኦም ብዝርከብ ጸጋታት ንምጥያስ ዝተወስደ ተበግሶ ጽቡቕ ውጽኢት ከም ዝተረኽቦ ኣብሪሁ። ማሕበረ ቁጠባዊ መነባብሮ ህዝቢ ብክሊማውን ጂኦግራፍያውን ኩነታት ከም ዝጽሎ ዝጠቐሰ ኣቶ ሓሰን፣ ዛጊት ኩሉ መዳያዊ ደገፍ ዘድልዮም ልዕሊ 60 ጽጉማት ተለልዮም ከም ዘለዉ፣ ምስ ዓቕሞምን ኩነታቶምን ዝኸይድ ናይ ምጥያስ መደብ ድማ ክትግበር ምዃኑ ኣነጺሩ። ደገፍ ዝተገብረሎም ብወገኖም፣ ቅድሚ ሕጂ ብዓይነትን ገንዘብን ናይ ምጥያስ መደባት ይትግበር እኳ እንተነበረ፣ ውጽኢታዊ ከም ዘይነበረ ብምሕባር፣ ሕጂ ግና ብጃልባ ሳላ ዝተጣየሱ ለውጢ ከምጽኡ ከም ዝኸኣሉ ገሊጾም። ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣብ 2019 ኣብ ንኡስ ዞባ ዳህላክ ን10 ስድራ ቤታት ብጃልባ ከም ዘጣየሰ ዝዝከር እዩ። ንኡስ ዞባ ዳህላክ ንምምሕዳራት ከባቢ ጀምሂለ፣ ዳህላክ ከቢር፣ ደሰ፣ ደርቡሸትን ድሕልን ይጥርንፍ። ኣብ ንኡስ ዞባ ተሰነይ ተምሃራይ ዘማእከለ ውህደት ንትምህርታዊ ዕቤት ብዝብል ቴማ ዝተወደበ ባህላውን ስፖርታውን ቅነ ተምሃሮ ብ9ን 10ን መጋቢት ተኻይዱ። እቲ ቅነ ቁሸት ትምህርቲ፣ ምህዞን ሰንዓን፣ ምርኢት ቅብኣ፣ ከምኡውን ስፖርታውን ባህላውን ውድድራት ዘጠቓለለ እዩ ነይሩ። ኣብዚ ብቕዓት ተምሃሮ ምፍታሽን ኣብ መንጎኦም ናይ ተወዳዳርነት መንፈስ ንምስራጽን ዝዓለመ ቅነ፣ ካብ መባእታ ክሳብ ካልኣይ ደረጃ ካብ ዝርከባ 15 ኣብያተ ትምህርቲ ዝተዋጽኡ ኣስታት 300 ተምሃሮ ከም ተሳተፉ ኣብቲ ንኡስ ዞባ ሓላፊ ኣሃዱ ባህሊ፣ ስፖርትን ጥዕናን መምህር ተስፋኣለም ሃብተኣብ ሓቢሩ። ሓላፊ ኣብያተ ትምህርቲ ንኡስ ዞባ ተሰነይ መምህር ሱራፊኤል ክፍለ ገርጊሽ ብወገኑ፣ ባህላውን ስፖርታውን ቅነ ተምሃሮ ንክልሰ ሓሳባዊ ፍልጠቶም ኣብ ግብሪ ዘተግብሩሉ ባይታ ዝፈጥር ምዃኑ ብምሕባር፣ ንልዑል ተሳታፍነት ደቂ ኣንስትዮ ሞጒሱ። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረየሱስ ብግድኡ፣ ንኣገዳስነትን ረብሓታትን ናይቲ ቅነ ብምጥቃስ፣ ንወደብትን ኣለይትን ኣመስጊኑ። ኣብ መወዳእታ፣ ንዕዉታት መተባብዒ ሽልማትን ወረቐትን ምስክር ክዕደል እንከሎ፣ ማእከላይን ካልኣይን ደረጃ ቤት ትምህርቲ ተሰነይ ብኹሉ ውድድራት ጎብለል ኮይና ተዓዊታ። ኣብ ጎልጅ ደቂ ኣንስትዮ ብሓፈሻ፣ ኣዴታት ድማ ብፍላይ ኣብ ከባቢኤን ዝለምዕ ኣሕምልትን ፍረታትን ተጠቒመን ትሕዝቶ ዘዳልውኦ መግቢ ከህብትማ ዝሕግዝ ኣስተምህሮ ተወዲቡ። እቲ ብግብሪ ዝተሰነየ ኣስተምህሮ ኣብ ምድላው መግቢ ብሓፈሻ፣ ኣብ ረብሓታት ምቁር ድንሽ፣ ካሳቫን ቀጠልያ ዓይኒ ዓተርን ድማ ብፍላይ ኣተኲሩ ዝተዋህበ እዩ። ሓላፊት ሃማደኤ ኣብቲ ንኡስ ዞባ ወይዘሮ መኣዛ ጎይትኦም ኣብ ዘመሓላለፍቶ መልእኽቲ፣ ማሕበር መነባብሮ ደቂ ኣንስትዮ ንምምሕያሽ ምስ ናይ ስራሕ መሻርኽቱ ተወሃሂዱ ስልጠናታት ከም ዝውድብ ብምጥቃስ፣ ሰልጠንቲ ነዚ ምስ ኣሃዱ ዕቤት ናብራ ብምውሃድ ንዝቐሰምኦ ትምህርቲ ብግቡእ ክሰርሓሉ ኣዘኻኺራ። ኣመሓዳሪ ንኡስ ዞባ ጎልጅ ኣቶ ደሴ ዘርእሚካኤል ድማ፣ ኣደ ሕመረት ጥዕይቲ ስድራ ቤትን ኮምን ከም ምዃና መጠን፣ ንኣደ ምምሃር ንሕብረተሰብ ምምሃር ከም ዝኾነ ብምጥቃስ፣ ሰልጠንቲ ጥዕና ስድራ ቤተንን ኮምን ኣብ ምውሓስ ኣበርቲዐን ክሰርሓ ተላብዩ። ኣብ ከተማ ዓዲ ቀይሕ ኣብ ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2022/2023 ብሉጽ ውጽኢት ዘመዝገቡ 22 ተምሃሮ መባእታ ማእከላይን ደረጃ ቤት ትምህርቲ ዑናቡር ተሸሊሞም። ብ10 መጋቢት ኣብ ዝተኻየደ ብኮሚቴ ወለድን መምህራንን ዝተወደበ ስነ ስርዓት፣ እቲ ናይ ምሽላም መደብ ነቶም ተምሃሮ ንዝለዓለ ውጽኢትን ብቕዓትን ድርኺት ምፍጣር፣ ኣብቶም ካልኦት ድማ ቅዱስ ቅንእን ምፍጣር ከም ዝኾነ ዳይሬክተር እታ ቤት ትምህርቲ መምህር ልኡል መሓሪ ገሊጹ። ሓላፊ ስነ ምምህርና መምህር መብራህቱ ተስፎም ብወገኑ፣ እዚ ብደረጃ እታ ቤት ትምህርቲ ንኻልኣይ ግዜ ዝካየድ ዘሎ ናይ ምሽላም መደብ፣ ጽልውኡ ኣብ ምርግጋጽ ብቕዓት ቀሊል ስለ ዘይኮነ ብዝለዓለ ክስርሓሉ ኣዘኻኺሩ። ተሸለምቲ ብወገኖም ዘመዝገብዎ ውጽኢት ፍረ ጻዕሮምን ምድጋፍ መምህራኖምን ወለዶምን ከም ዝኾነ ብምጥቃስ፣ እቲ ሽልማት ተወሳኺ ሓይሊ ከም ዝፈጥረሎም ገሊጾም። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ሰራዊት እስራኤል ኣብ ራፋሕ ደቡባዊ ቃዛ ከካይዶ ወጢኑ ዘሎ ስርሒት ንምስልሳል ኣብቲ ከባቢ ተዓቒቦም ንዘለዉ ኣስታት 1.5 ሚልዮን በርጌስ ፍልስጤማውያን ናብ ካልእ ክፋል ቃዛ ንምግዓዞም ወጢኑ ከም ዘሎ ኣፍሊጡ። ኣፈኛ ናይቲ ሰራዊት ብ13 መጋቢት ኣብ ዝሃቦ መግለጺ፣ ቅድሚ እቲ ስርሒት ምጅማሩ፣ እቶም ፍልስጤማውያን ናብቲ ኣብ ማእከላይ ሸነኽ ቃዛ ዝድኮን መዕቆቢ መደበራት ከም ዝግዕዙ ሓቢሩ። ኣብቲ መደበራት ኣድላዪ ዝኾነ መዕቆቢ፣ መግብን ማይን ከም ዝዋደዱ እዩ እቲ ኣፈኛ ሰራዊት ኣነጺሩ። እንተኾነ ግን፣ እቲ ስርሒት ይኹን ምግዓዝ ናይቶም በርጌስ ፍልስጤማውያን መዓስ ከም ዝትግበር ኣየነጸረን። ኣህጉራዊ ማሕበረሰብን ኣህጉራውያን ውድባትን እስራኤል ኣብቲ ብጻዕቂ ተመዛበልቲ ዝርከብዎ ራፋሕ ክተካይዶ ወጢና ዘላ ስርሒት ከቢድ ሰብኣዊ ክሳራታት ከስዕብ ከም ዝኾነ ብምጥቃስ ክትሕየብ እዮም ዝጽውዑ ዘለዉ። እዚ ዝግለጽ ዘሎ ብኣልማሚ ደብዳብ እስራኤል መብዛሕትኦም ቆልዓ ሰበይቲ ዝኾኑ ልዕሊ 31,200 ፍልስጤማውያን ከም እተቐትሉ ኣብ ዝጋውሕሉ ዘሎ እዩ። እዚ ከምዚ ኢሉ እንከሎ፣ ኣብ ወሽመጥ ቃዛ ኣብ ርእሲቲ ብእስራኤል ዝካየድ ዘሎ ኣልማሚ ደብዳብ ንነበርቲ ንጥሜት ምቅላዕ ካልእ ኣጽዋር ኮይኑ ከም ዘሎ ኤውሮጳዊ ሕብረት ወቒሱ። እቲ ሕብረት ነዚ ዝገለጸ፣ ዝበዝሑ ቆልዑ ዝርከብዎም ኣስታት 600,000 ነበርቲ ናይቲ ወሽመጥ ንዓጸቦ ተቓሊዖም ከም ዘለዉ ድሕሪ ምቅልሑ እዩ። ነቲ ተርእዮ ሰብ ዝሰርሖ ቅልውላው ክብል ዝገለጾ ላዕለዋይ ተጸዋዒ ፖሊሲ ጉዳያት ወጻኢ ኤውሮጳዊ ሕብረት ጆሴፍ ቦሬል፣ ናብቲ ወሽመጥ ህጹጽ ረድኤት ብመሬት ክለኣኽ ጸዊዑ። ፕረዚደንት ቭላድሚር ፑቲን፣ ሩስያ ልኡላውነታ ንምውሓስ ምስ ፊንላንድ ኣብ ዘዳውባ ከባቢታት ሰራዊትን ከበድቲ ኣጽዋርን ከም እተዋፍር ኣፍሊጡ። እቲ ውጥን መልሰ ግብሪ ናይቲ ፊንላንድን ሽወደንን ናብ ኪዳን ሰሜን ኣትላንቲክ ኔቶ ንምጽንባር ዝወሰድኦ ስጉምቲ ምዃኑ እዩ ፕረዚደንት ፑቲን ትማሊ 13 መጋቢት ሓቢሩ። ክልቲኤን ሃገራት ናብቲ ኪዳን ምጽንባረን ንጸጥታ ናይቲ ከባቢ ብሓፈሻ ንጸጥታን ድማ ብፍላይ ኣብ ሓደጋ ዘእቱ ምዃኑ ድማ ኣረዲኡ። ፊንላንድ ኣብ ወርሒ ሚያዝያ 2023፣ ሽወደን ድማ ኣብ ዝሓለፈ ቀረባ መዓልታት ኣባላት ኔቶ ከም ዝኾና ጸብጻባት የረድኡ። ነቲ ናይ ምጽንባር ስጉምቲ ብኣግኡ ክትቃወሞ ዝጸንሐት ሩስያ፣ ተግባራዊ ምስ ዝኸውን ኣድላዪ ዝበለቶ ምላሽ ከም እትህበሉ ኣቐዲማ ምጥንቃቓ ይዝከር። ምጽንባር ናይተን ሃገራት መቐጸልታ ናይቲ ኔቶ ኣብ ልዕሊ ሩስያ ጸቕጢ ንምፍጣር ከካይዶ ዝጸንሐ ምስፍሕፋሕ ምዃኑ ናይ ቀረባ ተዓዘብቲ ይገልጹ። ኤውሮጳዊ ሕብረት ንዩክሬን ልዕሊ 5 ቢልዮን ዩሮ ዝግመት ተወሳኺ ወታደራዊ ደገፍ ከም ዝገብረላ ኣፍሊጡ። እቲ እቲ ሕብረት ነዚ ዝገለጸ ትማሊ 13 መጋቢት ኣብ ከተማ ብራስለስ ኣብ ዘካየዶ ኣኼባ ላዕለዎት ተጸዋዒ ኣብ ጉዳይ ዩክሬን እዩ። ዝዓበየ ክፋል እቲ ደገፍ ኣብ ዕድጊ ዘመናዊ ኣጽዋር ከም ዝውዕል ሓላፊ ፖሊሲ ጉዳያት ወጻኢ እቲ ሕብረት ጆሴፍ ቦሬል ገሊጹ። ጆሴፍ ቦሬል ኣብ መግለጺኡ ንዩክሬን ዝግበር ደገፍ ክቕጽል ምጽውዑ እቲ ሕብረት ኲናት ዩክሬን ብሰላማዊ መዳይ ክዓርፍ ድሌት ከም ዘይብሉ ዘነጽር ምዃኑ ምስቲ ጉዳይ ቅርበት ዘለዎም ተንተንቲ ሓቢሮም። ኤውሮጳዊ ሕብረት ኲናት ዩክሬን ብዘተ ንምዕራፍ ዛጊት ዝኾነ ተበግሶ ከም ዘይወሰደ እዩ ዝውቀስ። ኣብ ሰፊሕ ክፋል ሞዛምቢክ ተኸሲቱ ዘሎ ህቦብላዊ ማዕበል ሰብኣውን ንዋታውን ክሳራታት ኣውሪዱ። በቲ ተፈጥሮኣዊ ሓደጋ ዛጊት ቁጽሮም ብልክዕ ዘይተፈልጠ ብርክት ዝበሉ ሰባት ከም ዝሞቱ ዝሓበሩ ጸብጻባት፣ ኣብ ትሕተ ቅርጺ እውን ከቢድ ዕንወት ከም ዝሰዓበ ኣረዲኦም። መንግስቲ ሞዛምቢክ በቲ ሓደጋ ሕልፊ ካልእ ከባቢታት ኣብ ዝተሃስየ ደቡባዊ ሸነኽ ኣህጉሩ ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። እቲ ማዕበል ነዚ ሳልስቲ ዝቕጽል ከም ዝኽእል ዝሓበሩ ክኢላታት ሜትሮሎጂ፣ ክሳራታት ክዛይድ ከም ዝኽእል ኣሚቶም። ሞዛምቢክ ብሓደጋ ህቦብላዊ ማዕበል ክትጥቃዕ ናይ ፈለማ ከም ዘይኮነ ጸብጻባት ይሕብሩ። ኣብ ገማግም ባሕሪ ሶማልያ ኣብ ዝሓለፈ ሳልስቲ ባንዴራ ባንግላዴሽ ሰቒላ ትጓዓዝ ዝነበረት ናይ ጽዕነት መርከብ ብቕርሰንቲ ከም ተጨወየት ተቓሊሑ። ኣብታ መርከብ ዝነበሩ 23 ሰራሕተኛታት ጅሆ ከም ተታሕዙ እውን እቲ ሓበሬታ ኣፍሊጡ ኣሎ። እታ 550 ኩንታል ከሰል ጽዒና ምንባራ ዝተገልጸት መርከብ ካብ ሞዛምቢክ ናብ ሕቡራት ኢማራት ዓረብ ትጓዓዝ ኣብ ዝነበረትሉ እዋን ኣብ ትሕቲ ቁጽጽር ቀርሰንቲ ከም ዝኣተወት ተገሊጹ። ገማግም ባሕሪ ሶማልያ ተርእዮታት ቅርሰና ብተደጋጋሚ ዝፍጸመሉ ከባቢ ምዃኑ ጸብጻባት የረድኡ። ነዚ ሰዓት ዝተዳለወ ዜና መሰናዶ ንዛም፣ ቀንዲ ነጥብታቱ ክደግመልኩም። ኣዛዚ ሓይሊ ባሕሪ ኤርትራ ሜጀር ጀነራል ሕመድ ካሪካሬ ብሕማም ተሰዊኡ። ሃገራዊ መልቀቒ ፈተና 12 ክፍሊ ካብ 18 ክሳብ 25 መጋቢት ክካየድ እዩ። ኣብ ንኡስ ዞባ ተሰነይ ስፖርታውን ባህላውን ቅነ ተማሃሮ ተኻይዱ። እስራኤል ኣብ ራፋሕ ተዓቒቦም ዘለዉ ኣስታት 1.5 ሚልዮን ፍልስጤማውያን ናብ ካልእ ክፋል ቃዛ ከም እተግዕዞም ኣፍሊጣ። ሩስያ ምስ ፊንላንድ ኣብ ዘዳውባ ከባቢታት ሰራዊትን ከበድቲ ኣጽዋርን ከም እተዋፍር ገሊጻ። ኤውሮጳዊ ሕብረት ንዩክሬን ልዕሊ 5 ቢልዮን ዩሮ ዝግመት ተወሳኺ ወታደራዊ ደገፍ ከም ዝገብር ኣፍሊጡ። ባርከ ዝኸበርኩም ተዓዘብትን፣ ሎሚ ሓሙስ 14 መጋቢት ፍርቂ መዓልትን ፈረቓን ዝተዳለወ ዜና መሰናዶ ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ብወገንና ብሩኽ መዓልቲ።